ኢትዮጵያ ዓቢ ትርጉም እዩ ነይርዎ። እንታይ እዚ ናይ ደርግ ኣተሓሳስባ ዝነበረ ናይ ኤርትራ ኲናት ቅድም ምውዳእ እዩ። ድሕሪኡ ቀስ ኢልካ ተርክበሉ ነቲ ካልእ። ናይ ኤርትራ ግን ካብ ሕማቕ ናብ ዝኸፍአ እዩ ተሰጋጊሩ። እዚ ካብ መዓስ እዩ ዝጅምር ኢልካ እንድሕር ርኢኻዮ፣ ዳርጋ ካብ ናደው እዩ ዝጅምር። ድሕሪ ስርሒት ናደው ኣብ ውሽጢ ኢትዮጵያ ክልተ ዓበይቲ ነገራት ክትዝክር ትኽእል ኢኻ። ጀካ እቲ ምትሕግጋዝ ኣብ ታዕሊም፣ ኣብ ኣጽዋር፣ ኣብ ኩሉ ዝግበር ዝነበረ ምስ ህዝባዊ ወያነ በሎ፣ ምስ ውድብ ሓርነት ኦሮሞ፣ ክልተ ዓበይቲ ክትጠቅስ ትኽእል ኢኻ። ቀዳማይ እቲ ናይ ሽረ መጥቃዕቲ እዩ። ዳርጋ ብምሉእ ትግራይ ናጻ ገይሮም እዮም ነይሮም ህዝባዊ ወያነ። ኣብቲ እዋንቲ ሽረ ትርር ዝበለ እዩ ነይሩ። ስለምንታይ ጎልጎል እዩ፣ በረኽቲ ቦታታት ናቱ ብጣዕሚ ወሳኒ ቦታ እዩ ዝሕዝ። ናይ ጸላኢ ሜካናይዝድ ኣሃዱ ሓያል እዩ። ህዝባዊ ወያነ ሜካናይዝድ ኣሃዱ ኣይነበሮን ወይ ከዓ ምስ ናይ ጸላኢ ክዳረግ ዝኽእል ኣይኮነን። ከም በዓል ሽረ ዝኣመሰለ ጎልጎል ድፋዓት ኣጥቂዑ ዓቢ ነገር ክገብር ዝኽእልሲ ሓያል ሜካናይዝ ዘድልዮ ብኣጋር ክግበር ዝከኣል ውሱን ስለ ዝኾነ ተፈቲኑ ምኽኣል ምስ ሰኣኑ፣ ሽዑ በቲ መሪሕነት ህዝባዊ ግንባር ዝወሰኖ እቲ መጥቃዕቲ ናይ ሽረ ህዝባዊ ግንባር ክኣትዎ ወሲኑ። ሓደ ብሪጌድ ሜካናይዝድ ኣሃዱ ከዓ ከይዱ ነቲ ውግእ ተሪር እዩ ብሓደ መዓልቲ ተወዲኡ። ናይ ኣሶሳ ብተመሳሳሊ መንገዲ ስግኣት፣ ዓቢ ስግኣት እዩ። እንታይ ኣሶሳ ደምፀ ጸላኢ ዝገበሮ መጥቃዕቲ እዩ። ጸላኢ ንሱዳን ክቐጽዕ ይደሊ ነይሩ። ድሕሪ ናደው ሱዳን ከዓ ክቕጻዕ ኣለዎ። እንታይ ናደው ዓቢ ስራሕ እዩ፣ ዓቢ ነዃል እዩ ፈጢሩ ዘሎ። ብማዕሪኡ ንሳቶም ከዓ ሱዳን ዋጋ ክትከፍለሉ ኣለዋ ዝብል እምነት ነይሮም እቶም ሓለፍቲ ናይ ደርግ ኣብቲ እዋንቲ። እዚ እቲ ዝቐለለ ንጆንጋራን ሓጊዝካ ደማዚን ትኣቱ፣ ደማዚን ኣብኡ ኣሎ እቲ መመንጨዊ ናይ ኤሌክትሪክ ማእከል ናይ ሱዳን ደማዚን እዩ ነይሩ ኣብቲ እዋንቲ፣ እቲ ሃይድሮ ፓወር ናቶም። እዚ ደማዚን ክትኣትዎ ናይ ጆን ጋራን ሰራዊት ኣሎ፣ ናይ ኢትዮጵያ ሰራዊት እውን ኣብቲ እዋንቲ ብጀነራል መስፍን ገብረቃል እዩ ዝምራሕ ነይሩ። እቲ መጥቃዕቲ ምስ ገበሮ ሱዳን ካብ ዓቕሞም ንላዕሊ እዩ። እቲ መሪሕነት ህዝባዊ ግንባር ዝወሰኖ ኣብቲ እዋንቲ ሱዳን ምሕጋዝ እከኣል እዩ። ትርፊ ሓይሊ ክወፅእ ይኽእል እዩ። እቲ ብቕዓት ናይ ሰራዊት ኤርትራ ጥራሕ ከኣ እዩ ነቲ ገጂፍ መጥቃዕቲ ናይ ኢትዮጵያ ጠጠው ከብሎ ዝኽእል እምበር ካልእ ዓቕሚ የለን። ናይ ሱዳን ሰራዊት ምስ ጆን ጋራን ክዋጋእ ይኽእል እዩ። ምስ ናይ ኢትዮጵያ ሰራዊት ግን ተመክሮኡ ድዩ ኣወዳድብኡ ድዩ ብዙሕ ዝመጣጠን ኣይኮነን። እዚ ህዝባዊ ግንባር ኣብኡ ክኣቱ ወሲኑ ማለት እዩ። ክልተ ብርጌድ እንዳ 70 ሜካናይዝ ኣሃዱ ከይዱ ከዓ እቲ ውግእ ካብ ኣፍ ደገ ደማዚን ንውሽጢ ኣሶሳ ደፊእዎ። እዚ ምስ ናደው ዝመፀ ዕብይ ዝበለ ምትሕግጋዝ እዩ። እዚ እውን ስምብራት ናቱ ነይሩ ኣብ ውሽጢ ፀላኢ። ድሕሪ ፈንቅል ኢትዮጵያ ኣብ ሽግር እዩ ኣትዩ። ብዙሕ ሰብ ኣይዛረበሉን እዩ፣ ኣብ ታሪክ እውን ንርሳዕ እዩ። እንታይ እቲ ሽግር? ናይ ኢትዮጵያ ቀዳማይ ደረጃ ሰራዊት፣ ቀዳማይ ደረጃ መኮነን፣ ቀዳማይ ደረጃ ኣፅዋር ኣብ ኤርትራ እዩ ነይሩ። ዝኾነ ኾን እዋን እንተመፀ ነዚ ሰራዊት እዚ ንኢትዮጵያ ክተእትዎ ክትመልሶ እውን ብሪጌድ ክልተ ብሪጌድ ቀሊል እዩ ነይሩ። እንታይ ባፅዕ ጌርካ ተምፅኦ ተደሊኻ ፅዒንካ ትወስዶ፣ ፅዒንካ ተምፅኦ። ሓደ ሜካናይዝ ኣሃዱ ሓፍ ኣቢልካ ካብ ኡጋዴን ንኤርትራ ከተምፅኦ ወይ ሓደ ኣሃዱ ካብ ኤርትራ ወሲድካ ንኢትዮጵያ ብባሕሪ ክንደይ ይወስደልካ? 4 ሰዓት። ኩሉ ነገር ከዓ ቀረባ እዩ። እንድሕር ተዓፅዩ ናይ ባሕሪ፣ ናይ ኣየር፣ ናይ ፅርግያ መንገዲ ግን ቀዳማይ ደረጃ ሰራዊት ናይ ኢትዮጵያ፣ ቀዳማይ ደረጃ ኣፅዋር ናይ ኢትዮጵያ ኣብ ካልኣይ ደረጃ ዓውደ ኲናት እዩ ተሰሊፉ ዘሎ። እንታይ ቀዳማይ ደረጃ ናይ ፀላኢ እቲ ናቱ ፖለቲካዊ ቁጠባዊ ማእከል እዩ። እዚ ኣዲስ ኣበባ ከባቢ እዩ ዘሎ። እዚ ኩሉ ቁጠባ ናይ ኢትዮጵያ መን ይሕልዎ? እቲ ቀዳማይ ደረጃ እንድሕር ደኣ ኣብ ካልኣይ ደረጃ ውግእ እቲኻ ነቲ ቀዳማይ ደረጃ ናትካ ናይ ፖለቲካን ቁጠባ ማእከል ብካልኣይ ሳልሳይ ደረጃ ሰራዊት ጌርካ ክትሕልዎ ኣይትኽእልን እያ። እዚ ፀገም እዚ ኢትዮጵያ ክረኣዮም ኣይከኣልን ኣብቲ መጀመርታ፣ ድሓር ግን እንዳተረኣዮም ይመፅኡ። እዚ ምስ ፈንቅል ዝመፀ ዝዓበየ ፀገም ናይ ኢትዮጵያ እዚ እዩ። እቲ ክገብርዎ ዝኽእሉ ዝነበሩ ምትዕፅፃፍ፣ ነቲ ማእከል ክሕሉ ዝኽእል ኣብ ዝኾነ ይኹን ሰዓት ሰራዊት ኣብ ኤርትራ እዩ ተዓፅዩ። ንዕኡ ክትሕግዞ እውን ኣፀጋሚ ኮይኑ፣ ምንታይ እቲ ኤርፖርት እውን ተዓፅዩ። ካብኡ ድላይካ ክትወስድ ተፃጊምካ ከኣል እዩ፣ ግን ብዙሕ ውፅኢታዊ ኣይኮነን። ምስ ግዜ ክትቀዳደም ኣይትኽእልን ኢኻ። ዓይነትን ብዝሕን ክተምፅኣሉ ኣይትኽእልን ኢኻ። ኩሉ ሰዓት ኣፀጋሚ እዩ። ሓደ እቲ ብኤርትራ ዘሎ ውግእ እንዳሓየለ እዩ ከይዱ። ካብ ዓቕሚ ደርግ ንላዕሊ እንዳኾነ መፅዩ። ካልኣይ ዋላ ክትወስድ ተደለኻ ብነፈርቲ ጌርካ ደብዳብ ኣብ ኤርፖርት እንዳተገበረ ክንደይ ኢኻ ክትወስድ? እንተቐሪቡ ፀኒሑ ቅልጥፍ ቅልጥፍ ኢልካ ፅዒንካ ወሲድካ ገለ ብዙሕ ውፅኢታዊ ክኾን ኣይክእልን እዩ። እዚ እንዳተረኣዮ ምስ ከደ፣ ብፍላይ ካብ ግንባር ደቀምሓረ ተመስሪቱ እንዳሓየለ ምስ ከደ፣ ከምዚ ክንዛረቦ ዝፀናሕና ወርሒ 5 ወርሒ 6 እቲ ግንባር ዳርጋ ቆይሙስ መልክዑ ሒዙ እዩ። ፀላኢ እዚ እንዳበርትዖ ምስ ከደ፣ እቲ ሓደ ክገብሮ ዝፈተነ እንታይ እዩ? ኣፍ ደገ ምድላይ እዩ። ኣፍ ደገ ምድላይ ፀላኢ ካብ ዓዲ ኳላ 14 ክፍለ ጦር ኣበጊሱ ዓድዋ ክኣቱ፣ ካብ ዓድዋ ንሽረ፣ ኣብ ሽረ ንጎንደር መስመር እንድሕር ከፊትካያ እቲ ዝቐለለ እዩ። ስለዚ ንሰራዊት ድዩ ምምልላስ ድዩ ምግዕዓዝ ድዩ ዝኾነ ነገርሲ ከምቲ ሕጂ ኣብ መንገዲ ክኸውን ተባሂሉ እዚ እዩ እቲ ፈተነ ናይ ፀላኢ ነይሩ። እዚ ኣይኮነን ሓቂ። ኩሉ ሰራዊት ህዝባዊ ወያነ ሓርነት ትግራይ ኣብ ውሽጢ ኢትዮጵያ ይኣትዩ ነይሩ። ንትግራይ ሰሓልዋ ኣይነበሮን። ሚሊሻ ካሊእ እዩ ዝሕልዎ ነይሩ። ውሕዳት ናይ ደጀን ኣሃዱታት ነይረን። ዝበዝሕ ግን ናይ ህዝባዊ ሚሊሻ ሓይሊ እዩ ነይርዎ። እዚ ፀላኢ ካብ ዓዲ ኳላ ተበጊሱ ንዓድዋ ክኣቱስ ብሓደ መዓልቲ ግዜ ኣይወሰደሉን። ኣብ ገማግም ናይ ዓድዋ ከሎ እዩ ሰራዊትና ካብ ግንባር ደቀምሓረ ከይዱ ኣብ ኣፍ ደገ ናይ ዓድዋ ዓጊትዎ። ንዓና እውን ፀገም ስለ ዝነበረና እቲ ንደንከል ዝጀመርናዮ መጥቃዕቲ ንግዚኡ ኣጉዲልና ካብ ደንገል ኣሃዱታት መፅየን፣ ሓደ ብሪጌድ ዝኸውን መጺኡ። እዚ ብሪጌድ እዚ ኸዓ ብቐጥታ ምስቲ ካብ ግንባር ደቀምሓረ ዝወፀ ተሓጋጊዙ ነዚ 14 ክፍለ ጦር ካብ ኣፍ ደገ ናይ ዓድዋ ማለት እዩ፣ ካብ ዓዲ ኣቡን ንመረብ ገፁ መሊስዎ፣ ንዓዲ ኳላ ገፁ መሊስዎ። ፀላኢ ሓቂ ብዙሕ ሰብ ቀቲሉ እዩ። ዕላምኡ እውን ንትግራይ ኣብቲ ህዝቢ ብዙሕ ግፍዕታት ምውራድ እዩ ነይሩ። ካብ መረብ ተበጊሱ ሳዕ ኣፍ ደገ ናይ ዓዲ ኣቡን ዝኣቱስ ዳርጋ ብዙሕ ሰብ እዩ ቀቲሉ። ካብኡ ንሽረ ክቕፅል ሓንሳእ እንድሕር ደኣ ኣኽሱም በፂሕካ መዕርፎ ነፈርቲ ስለ ዘሎ ሰራዊት ክትውስኸሉ ፀገም የለን። ቀስ ብቐስ ከዓ እቲ ሰራዊት ምስ መፀ ንሽረን ነዚ መስመር ናይ ዓዲ ኳላ ምኽፋት እዩ ነይሩ። እዚ ኣይተኻእለን። ስለዚ እቲ ኩነታት ናይ ፀላኢ ኣብ ውሽጢ ኢትዮጵያ እንዳገደደ እዩ መፂኡ፣ እንዳፀበቦ መፂኡ። መጥቃዕቲ ናይ ህዝባዊ ወያነ እውን እንዳቐፀለ ስለ ዝኸደ ፀላኢ ሳልሳይ ክፍለ ጦር እዩ ካብ ኤርትራ ወሲድዎ። ሳልሳይ ክፍለ ጦር ካብ ኤርትራ ክወስዶ ከሎ ሓቂ ተዳኺሙ እዩ ከይዱ። ኣብ ግንባር ናይ ከረን ሳልሳይ ክፍለ ጦር ዳርጋ እቲ ዝነበሮ ዓቕሚ ኩሉ ፀንቂቑ እዩ። ኣብቲ ዳያሪ ናይቲ ሓላፊ እውን ሳልሳይ ክፍለ ጦር ሓደ ንፉዕ ኣዛዚ እዩ ነይርዎ። በሊሕ ኣዛዚ እዩ፣ ብዙሕ ተመክሮ ናይ ውግእ ዝነበሮ እዩ። ኮሎኔል ሰረቀ ብርሃን ዝበሃል እዩ። ፅቡቕ ነቲ ኩነታት ክግምት ዝኽእል እዩ። እዚ ሰብ፣ እዚ መኮነን እዚ ሓደ፣ እቲ ውግእ ተወዲኡ እዩ ዝብል ገምጋም እዩ ሂቦም። እዚ ውግእ እዚ ተወዲኡ እዩ። ብከምዚ መንገዲ እንድሕር ኤርትራ ክትዋጋእ ኮይና ሲ ኢትዮጵያ ክትገብሮ ትኽእል ነገር የለን። ኣጠቓቕማ ናቶም ኣውራ ኣውራ ኣብ ሞርታርን መድፍዕን ንሰራዊትና ከስርሖ ኣይክእልን እዩ ድሕሪ ሕጂ ዝብል መረዳእታ እዩ ነይርዎ። እንታይ ሰራዊቱ ኣብ ግንባር ናይ ከረን ሳልሳይ ክፍለ ጦር ተደምሲሱ እዩ። ብዙሕ ኣካል ናቱ ሲ ዳርጋ ጠፊኡ እዩ። ተዳኺሙ ስለ ዝነበረ ግን ንውሽጢ ሓለዋ ኢትዮጵያ ክኸውን ይኽእል እዩ ተባሂሉ ሳልሳይ ክፍለ ጦር ነቲ ናይ ወያነ መጥቃዕቲ ንምህዳእ ተባሂሉ እዩ ከይዱ። ኣጋጣሚ ኮይኑ ንሱ እውን ኣብቲ መጥቃዕቲ ናይ ወያነ ካልኣይ ሳዕ ተደምሲሱ፣ እቲ መራሒ ከዓ ተታሒዙ ማለት እዩ። እዚ ሳልሳይ ክፍለ ጦር እንድሕር መፂኡ ነቲ ውሽጢ ኩነታት ዘሎ ከድሕን ዘይከኣለ፣ እቲ ሽግር ናይ ኢትዮጵያ እንዳዓበየ እዩ መፂኡ። እቲ ወተሃደራዊ ሽግር ዝነበረ ፖለቲካዊ ሽግር ክኸውን ጀሚሩ፣ ቁጠባዊ ሽግር ከዓ ክኸውን ጀሚሩ። ማዕረ ማዕረ እዚ እቲ ናትና መጥቃዕቲ ናይ ደንከል እውን ይቕፅል ነይሩ እዩ። ሕጂ እቲ ምትሕግጋዝ ኣብቲ ቀዳማይ ናይ ናደው ኣሶሳን ሽረን እዩ ነይሩ። ሰሪሕካ ምውፃእ ጥራሕ እዩ። ኣብዚ ካልኣይ ምትሕግጋዝ ዝተጀመረ ግን፣ ምስቲ ድኻማት ናይ ፀላኢ፣ ምስ ምሕያል ናይ ህዝባዊ ግንባር፣ ምስቲ ሃጓፍ ናይ ወያነ ኣብ ሜካናይዝድ ዝነበረ፣ እቲ ምትሕግጋዝ ዳርጋ ቀፃልነት ነይርዎ። ንጎንደር ገፁ ክቕፅል ከሎ፣ ንጎጃም ገፁ ክቕፅል ከሎ፣ ንደሴ ገፁ ክቕፅል ከሎስ፣ እቲ ሜካናይዝድ ኣሃዱታት፣ ናይ ገለ ክፋል ናይ ኮማንዶ ኣሃዱታት ምስ ናይ ህዝባዊ ወያነ ኮይኑ ይሰርሕ ነይሩ። እዚ ፀላኢ እንዳፀበቦ እዩ መፂኡ። ምስ ፈንቅል ቀፃልነት ዘለዎ ስራሓት ክካየድ ጀሚሩ። ቀስ ብቐስ እውን እቲ ስትራተጂ ናይ ህዝባዊ ወያነ፣ ህዝባዊ ግንባር ንኢትዮጵያ ዝጠመተ መልክዕ እንዳሓዘ እዩ መፂኡ። ስትራተጂካዊ ምትሕግጋዝ ጥራሕ ዘይኮነስ ብዓብዩ እቲ ስትራተጂ እውን። እዚ ነቲ ኣብ ኢትዮጵያ ዝነበረ ኩነታት ኣፀቢቑ ተንኪፎ፣ ከምኡ ኢሉ እውን ክሳዕ እዋን ናፅነት ቀፂሉ። እንታይ ምኾነ ነይሩ እቲ ምትሕግጋዝ ኣብ ኣሶሳ ምስ ኦሮሞ ከምዚ ድሓር ዝቐፀለ ቀፂሉ ነይሩ ተትኸውን እውን ኣብቲ መፃኢ መልክዕ ናይ ኢትዮጵያ ብዙሕ ሓድሽ ነገር መምፀ ነይሩ። ግን እቲ ናይ ኣሶሳ ናይ ሽረን ሓፂር ዕድመ እዩ ነይርዎ። እቲ ድሕሪ ፈንቅል ዝጀመረ ምትሕግጋዝ ኣውራ ኣውራ ምስ ህዝባዊ ወያነ ግን ቀፃልነት ዝነበሮ ክሳዕ መወዳእታ እቲ ኲናት ከዓ ዝኸደ እዩ ነይሩ። እዚ ናይ ፀላኢ እቲ ዝዓበየ ፀገም እንታይ እዩ? ከምዚ ክትብሎ ዝፀናሕካ፣ እቲ ኩነታት፣ ኣብ ግንባር ደቀምሓረ ክንበፅሕ ከለናስ ኩነታት ናይ ኢትዮጵያ ኣፀቢቑ እዩ ተፀልዩ። ሓደ ካብቲ ዝዓበየ ፀገም ናይ ኢትዮጵያ ግን እዚ ቀዲምና ተዛረብናሉ እዩ። ቀዳማይ ደረጃ ሰራዊት፣ ቀዳማይ ደረጃ ኣፅዋር፣ ቀዳማይ ደረጃ መኮነን ናይ ኢትዮጵያ ኣብ ካልኣይ ሳልሳይ ደረጃ ውግእ እዩ ተሰሊፉ። ነዚ ንምቅላል ኢሉ ዝገበሮ ከዓ ኣይጠዓሞን፣ ኣይሰለጦን። እቲ ውግእ ከዓ ብኡ መጠን እንዳሓየለ እንዳዓበየ ከይዱ። እቲ ምትሕግጋዝ ከዓ ብኡ መጠን መልክዑ እንዳሓዘ እዩ መፂኡ። እዚ ድሕሪ ፈንቅል ብዙሕ እቲ ኩነታት ናብ ዝያዳ ስትራቴጂካዊ ዝኾነ ምትሕግጋዝ በሎ ስትራቴጂካዊ ዝኾነ ሳዕቤናት ከኣ ኣብቲ ሃገር ከምጽእ ክኢሉ እዩ። ኣብዚ ሓቂ እቲ ግንባር ናይ ደንከል ዓቢ ተራ ከም ዝነበሮ ኣብቲ ስትራቴጂ እቲ ክርሳዕ የብሉን። ደንከል እዚ እውን ምስቲ ናይ ግንባር ደቀምሓረ ኣብ ጃላ እንዳኾነ ምስ ከደ ዝመፀ እንድዩ። እንድሕር ከተጥቅዕ ዘይትኽእል ኮይንካ ኣብ ደቀምሓረ፣ እንድሕር ፀላኢ ከዓ ከጥቅዕ ዘይክእል ኮይኑ፣ ከምዚ ናይ ወርሒ 8፣ ናይ ወርሒ 9፣ ክልቴና ክንጠማመት ግዜ ክንወስድ ኢና። ሓቂ ፀላኢ እንዳደኸመ ይኸይድ፣ ግን ኣብ መወዳእታ ከመይ ጌርና ኸ ንሕና ናብ ምጥቃዕ ንሰጋገር ኢልና ክንሓስብ ከለና እዩ ዝመፅእ እቲ ምርጫ ናይ መጥቃዕቲ ደንካልያ። ናይ ደንካል ወርሒ 2 እንድዩ ዝጅምር። ወርሒ 2 ክጅምር ከሎ ግን ቅድሚኡ እቲ ምቅርራብ ነይርና እዩ። ኣብቲ ዝለዓለ ደረጃ መፂእካ እንተሪኢኻዮ፣ ግንባር ደቀምሓረ ዳርጋ ናብ 46,000 ሰራዊት የቐሚጡሉ። እቲ ካልእ ግንባራት እውን ከምኡ ሓያል ዝኾነ ሰራዊት እዩ ዘሎ። ጠቓላሊ 130,000 ዝኸውን ሰራዊት ኢኻ ትዛረብ ዘለኻ። ምልሻ ናይ ትግራይ ዝነበሩ ነይሮም ዝመፁ፣ ናይ ኤርትራ ምልሻ ነይሮም። እዚኦም እውን ተደማሚሮም ሓደ 20,000 ዝበፅሑ ነይሮም ክኾኑ ይኽእሉ እዮም። ሓይሊ ኣየር ካብ ኢትዮጵያ ተበጊሱ እዩ ዝሰርሕ። ግን እቲ ኣብ ግንባር ደቀምሓረ መፂእካ ክትሪኦ ከለኻስ ከምዚ ዓይነት መልክዕ እንዲ ነይርዎ። ኣብ ምክልኻል ንሕና ኣቲና፣ ፀላኢ ኣብ ምክልኻል ኣትዩ። ኣብ ግንባር ጊንዳዕ ኣብ ምክልኻል እዩ ዘሎ፣ ኣብ ግንባር ከረን ኣብ ምክልኻል እዩ ዘሎ፣ ኣብ ግንባር ናይ ደቀምሓረ ከዓ ኣብ ምክልኻል እዩ ዘሎ። ሕጂ ከመይ ጌርካ ኢኻ ናብ ምጥቃዕ ትሰግር ዝበሃል ኩሉ ሳዕ ክመጽእ ኣለዎ። እቲ ንዓና ዘዛርበና እንታይ እዩ? እዚ ኣብ 88 ምስ ምጥቃዕ ናደው እዝ ሒዝናያ ዝመጻና መጥቃዕቲ ክንቅጽሎ ክንክእል ኣለና። እቲ መጥቃዕታዊ ቆመና ናትናሲ ክቕጽል ኣለዎ እዩ። ከመይ ጌርና ንቕጽል? ከምቲ ቀዳማይ ተዛረብናሉ፣ ንጸላኢ ንኸረን ንባጽዕ ምምጻእ ዶ ዋላ ነስመራ ምክልኻል ይሕሾ? መወዳእታ ጸላኢ ነስመራ ምክልኻል እዩ መሪጹ። ግንባር ጊንዳዕ ከኣ እንዳዘሓለ፣ እንዳዘሓለ መወዳእታ ከም ግንባር ጥራሕ ይህላወ ናቱ፣ ከምዚ ናይ ሳሕል ናይ ከረን ዝነበረ ጠጠው ኢሉ። ግንባር ደቀምሓረ እቲ ንጡፍ ግንባር እዩ ነይሩ። መወዳእታ ግንባር ደቀምሓረ ከኣ ኣብ ከምዚ ደረጃ በጺሑ። ጸላኢ ግዜ ይጽበ ኣሎ፣ ንሕና ከኣ ግዜ ንጽበ ኣለና። ንሕና ግን ግዜ ምጽባይ ንዓና ኣይስርሐናን እዩ። ሓደ ዕብይ ዝበለ ስትራተጂ፣ ሓደ ረቕቕ ዝበለ ስትራተጂ ከኣ ክንጥቀም ክንክእል ኣለና። ተመጢጥና ኢና ዘለና፣ ገፊሕና እዩ ዘሎ እቲ ግንባር፣ ሰራዊትና ውሑድ እዩ። ግን ናትና ስልትታት እንዳቐየርና ከምዚ ክንዛረበሉ ዝጸናሕና፣ ብልጫታት ናትናስ ተጠንቂቕና ኢና ኣጽኒዕናዮ። እንታይ ብልጫ ኣለና ኣብ ብቕዓት ናይ ሰራዊትና፣ እንታይ ብልጫ ኣለና ኣብ ብቕዓት ናይ ኣጠቓቕማ ጾርና፣ እንታይ ብልጫ ኣለና ጂኦግራፊ ዝህበና ወይ ባህሪ ዝህበና፣ እንታይ ብልጫ ኣለና ካልእ ረቂቕ ባዕልና ዝፈጠርናዮ ምስ ሞራል፣ ምስ ዲሲፕሊን ዝተኣሳሰር፣ እንታይ ብልጫ ኣለና ኣብ ናትና እዝን ቁጽጽርን፣ ከምዚ ክንብሎ ዝጸናሕና እቲ ላዕሊ ናቱ ስራሕ ነቲ ዓበይቲ መንገዲ ምሕባር እምበር ኣብቲ ደቂቕ ምእታው ኣይኮነን። እቲ ደቂቕ ኩሉ ሰብ ተማሂርዎ ነፍሲ ወከፍ ነናቱ ስራሕ ክሰርሓልካ ዝኽእል እንድሕር ኮይኑ፣ እቲ ዓቢ ስእሊ ኩላትካ ካብ ሓባር እንድሕር ደኣ ኣለካ ኮይኑ፣ ብሓባር ትርድኦ ኮይንካ፣ ሽዑ እቲ ውግእ ቀሊል እዩ ዝኸውን። ምስ ምግፋሕ ናይቲ ግንባር እንዳተመጠጥካ ኢኻ ትኸይድ ዘላ። እዚ ኣብ ግንባር ናይ ናቕፋ ተኸቢቡ ዝነበረ ሰራዊት ናብ ምጥቃዕ ምስ ተሳገረስ ጸላኢ እዩ ኣብ ከበባ ኣትዩ። ንሕና ኸኣ እንዳገፍሓና ከይዱ። እቲ ምርጫታት ናትና ኸኣ ኣጸጋሚ እዩ ዝኸውን። ንምንታይ? ኣብ ጊንዳዕ ጥራሕ ተዋጊእና ከየግፋሕና ንደቀምሓረ ነስመራ ክንኣቱ ኣይንኽእልን ኢና። ናይ ግድን ደቀምሓረ ከይድና ጥራሕ ኢና ነስመራ ክንኣቱ ንኽእል። ናብ ደቀምሓረ ኮይንና ኸኣ ምስ ረኣናዮ ኸኣ ደቀምሓረ 30 ኪሎ ሜተር እያ፣ ካብ ኣፈልባ ተበጊስካ እሞ እንታይ እያ እዚኣ የብላን። 40 ኪሎ ሜተር ዘይትኾን እኳ እያ እዚኣ፣ መድፍዕና ናብ ኩሉ ዝበጽሖ ደልየልካ ኣብኡ ክትከይድ ኣይትኽእልን እያ። ኣብ ስትራተጂ እቲ ዝነውሐ ኩሉ ሳዕ እቲ ዝቐለለ እዩ። እቲ ዝሓጸረ ኸኣ ሕማቕ እዩ። ስለዚ ዝነውሐ መንገዲ ሒዝካ፣ ዝነውሐ ኣጠማምታ ሒዝካ ክትከይድ እንድሕር ኮይንካ፣ እቲ ቀዳማይ ዝመጸልካ ስእሊ ንጸላኢ ኣብ ቀራና መንገዲ ከነእትዎ ተኾይንና፣ እንታይ ንመርጽ? ኣስመራ ድዩ ክከላኸል ጸላኢ፣ ንዓሰብ ክከላኸል እዩ። እዚ ሕጂ ክልቲኡ ከበድቲ ምርጫታት እዩ። ነስመራ ክርስዖ እንድሕር ኮይኑ ዓሰብ ጥራሕ ክመጽእ ዝኽእል። ካልእ መንገዲ የለን። ህዝባዊ ወያነ ዝገብሮ ዘሎ ቃልሲ ሓቂ ክቕጽል እዩ። ንጎንደር፣ ንጎጃም፣ ንደሴ፣ ኩሉ እዚ ጽቡቕ እዩ፣ ሕማቕ እዩ፣ ሕማቕ ኣይኮነን። ግን ኣብ መወዳእታ ንጸላኢ ኣዝዩ ተኣፋፊ እዚ መስመር ኣፍ ደገ ናይ ባሕሪ እዩ። ህላወ ናይቲ ስርዓት ኣብ ኣዝዩ ኣጸጋሚ ዝኾነ ኩነታት ከውጽኦ ዝኽእል እዚ ግንባር እዚ ጥራሕ እዩ። ንሕና ናብኡ ክንጥምት፣ ናብኡ እንዳኸድና ከለና ኸዓ ህዝባዊ ወያነ ብላዕሊ ላዕሊ ገይሩ ክኸይድ፣ እዚ ናይ ሓባር ምርድዳእ እውን ዝበጻሕናሉ እዩ። እሶም በቲ ጎቦታት ገይሮም ቀስ ኢሎም ክቕጽሉ። ብፍላይ ከኣ ብደሴ እንድሕር ቀጺሎም፣ ነቲ ብዓሰብ ዝኸይድ ዘሎ ናትና እውን ሓገዝ ክኾኖ ይኽእል እዩ። ብዙሕ ምድንጓይ ስለ ዝነበረ፣ ምስ ግፍሒ መሬት፣ ኣብኡ ዘጋጠሞም ተቃውሞታት፣ ከም ድላይካ ሎጂስቲክስ ካብ ሓደ ናብ ሓደ ዘይተሰጋግረሉ እዩ። ብጎጃም ጌርካ ክትከይድ ጸኒሕካ ተመሊስካ ብደሴ ክትከይድ ዘሎ ጋግ ዓቢ እዩ። ኣብ ውሽጢ እቲ ህዝቢ ዝነበረ መረዳእታ ብዛዕባ ህዝባዊ ወያነን እቲ ውግእን እውን ንገዛእ ርእሱ፣ ርእሱ ዝኸኣለ ጸገማት ኣለዎ። ከምቲ ዝደልዮ ክስጉሙ ኣይክእሉን እዮም። ናትና ግን ኣብ ውሽጢ ህዝብና እዩ፣ መሬትና እዩ፣ ጥራሕ ንኽእሎ ዶ እዩ? ሕጂ እቲ ምርጫ ንጸላኢ ጽቡቕ እዩ። ጸላኢ ዓሰብ ድዩ ክመርጽ ኣስመራ? እዚኣ ጽብቕቲ ምርጫ እያ ንጸላኢ ክነቕምጠሉ ንሕና። ንሕና እውን እቲ ግንባራት ካልእ ናትና ሰላም ክረክብ ይኽእል እዩ። ጸላኢ ናብ ምጥቃዕ ገጹ ክኸይድ ኣይክእልን እዩ። ኣብ ምክልኻል ክኣትወሉ ዝኽእል ጸላኢ ንሕና ከኣ ምጥቃዕ ክንከደሉ ንኽእል። ኣብቲ ሽዑ ዝነበረ ክትሪኦ ከለኻስ ንዓሰብ ምኻድ እዩ። ከም ዝብለካ ዘለኹ ብደቀምሓረ ኩሉ ኣኻኺብና ዘይንፈትን ዝበሃል ዘረባ ነይሩ እንድዩ፣ መጺኡ ኩሉ ሳዕ። ግን ሓደ ዓሰብ መሬትና እዩ። ስትራቴጂ ናትና ከኣ ዓሰብን መሬትን በብቑሩብ ሓራ ምውጻእ እዩ። ከምዚ ካብ ግንባር ጊንዳዕ ወጺእና ንዞባ ደቡብ ናጻ ንምግባር ተበገስናሉ፣ ካብ ዞባ ደቡብ ተበጊስና ከኣ ተመሊስና ንደንካልያ ገጽና ክንከይድ ነቲ ስትራቴጂ ናትና ብቑዕ እዩ። ሰብን መሬትን በብቑሩብ ሓራ ምውጻእ ጽቡቕ። ካልኣይ ብወተሃደራዊ ዓይኒ ኣብቲ ስርሒት መጺእካ ክትሪኦ ከለኻ ናብ ምጥቃዕ ከሳግረና ዝኽእል ከኣ እዚ ቦታ እዚ እዩ። ከቢድ እዩ። ብዙሕ ምቅርራባት ከኣ ኣድልየካ እዩ። ብዙሓት ንፉዓት ኣዘዝቲ እውን ክህልዉኻ ኣለዎም። ከምዚ ክንዛረበሉ ዝጸናሕና፣ እዚ ርእሱ ዝኸኣለ ተንቀሳቓሲ ኲናት እዩ። ብቕድሜኻ ድሕልወካ የብልካን፣ ብጎንኻ ድሕልወካ የብልካን፣ ብድሕሬኻ ከኣ ድሕልወካ የብልካን። ሓደ ርእሱ ክኢሉ ዝንቀሳቐስ ሓይሊ እዩ። ብቕድሚት ተጸኒሕዎ ጸላኢ ክዋጋእ እዩ፣ ብጎኒ ተጸኒሕዎ ክዋጋእ እዩ፣ ብባሕሪ ተመጺኡ ክዋጋእ እዩ፣ ብድሕሪት እንድሕር መጺኡ ከኣ ክዋጋእ እዩ። ካብ ሳሕል ኣጸቢቑ እንዳረሓቐ እዩ ዝኸይድ ዘሎ። እዚ መስመር እዚ ናይ 500፣ 600 ኪሎ ሜተር ዝርጋሐ ዘለዎ እዩ። መንገዲ ዝኣክል የብሉን። ጸላኢ ብነፈርቲ ድዩ፣ ብሄሊኮፕተራት ድዩ፣ ብባሕሪ ድዩ ክመጽእ ኣብ ዝኾነ ሰዓት ይኽእል እዩ፣ ብድሕሪት ገጹ። እቲ ሓደ መንገዲ ዘለካ ነቲ ገምገም ባሕሪ ተጸጊዕካ ምኻድ እዩ። እቲ ሽግር ናይቲ ንደንካልያ ዝኸይድ መጥቃዕቲ ብዙሕ እዩ። ንሕና ግን ኣብቲ ናትና ብልጫታት ኢና ዝያዳ ተኪርና ክንሪኦ ዝግባኣና። ኣብ ሰራዊትና ዝተሃንጸ ሞራል፣ ዲሲፕሊን፣ ንቕሓት፣ ከምዚ ደጋጊምና ንዛረበሉ ዝጸናሕና ከኣ ኩሉ ዓይነት ብቕዓታት፣ ውግእ ኩዒትካ ከተውጽእ ካብ ጎቦታት፣ ውግእ ኣብ ጎላጉል ከም ድላይካ ክትዋጋእ ምስ ታንክታት፣ ታንክን ጸረ ታንክን ሓዊስካ፣ ውግእ ባሕሪ ወለድ ክትገብር፣ ኣብ ባሕሪ ዝመጸካ ውግእ ክኢልካ ክትዋጋእ፣ እቲ ንእሽቶ ሓይሊ ባሕሪ ናትና ወሲኽካ ብዙሕ ነገር ክግበር ስለ ዝከኣል፣ ውጉኣትና ንምውጻእ ሓይሊ ባሕሪ ናትና ክሕግዘና ክእል ይኸውን። ንማካይን ከምዚ ክትብሎ ዝጸናሕካ ዝሕሰብ ኣይኮነን። ገረብ እውን የለን መጽለሊ ክኾነን ዝኽእል። ሓሊፍካ ሓሊፍካ ኣብ ርሑቕ ቦታታት ኬድካ ትረኽቦም ስንጭሮታት ኣለዉ። ጽቡቕ ኣግራብ ኣለዎም፣ ጽቡቕ ማይ ኣለዎም። ግን እዚ ካብቲ ንስኻ ዘድልየካ ዘሎ ስትራተጂ ወጻኢ እዩ። ማዕረ እቲ ስትራተጂ ናትካ ኣይከይድን እዩ። ጢዖ እንድሕር ኮንካ ሓሲብካስ ኣብቲ ከባቢ ትሪኦ ትኽእል ገረብ ብዙሕ የብሉን። ኣብ ውሽጢ እቲ ከተማ ክትረክብ ትኽእል ኢኻ። ወጻኢ ግን ብዙሕ ንኸምዚ ዝኣመሰለ ገፊሕ ሰራዊት ክኾነካ ዝኽእል የለን። እቲ ሓይሊ ባሕሪ እውን ኣብ ባሕሪ ዓበይቲ መራኽብ ሒዙ ክመጽእ ኣይክእልን እዩ። ሄሊኮፕተራት ኩሉ ሳዕ ነቲ ገማግም ስለ ዝቆጻጸርኦ፣ ሄሊኮፕተር ከኣ ማዕረ መርከብ ታሕቲ ደኒና እያ ትኸይድ። ዝኾነ ሰብ ገለ ከም ድላያ ትሪኦ። ሕጂ እቲ ክብደት ኣሎ። ነዚ ከምዚ ዝኣመሰለ ከቢድ ቀዳማይ ምቅርራብ እንታይ ነይሩ? እዚ ፍሉይ ትምህርቲ ናይ ኮማንዶ ዝወሰደ ኣሃዱ ምቕራብ ኣድልየካ። ደንከል ዝኸይስ እንታይ ዓይነት ሰራዊት እዩ? ምስ ኩሉ እቲ ክንጠቕሶ ዝጸናሕና ክብደት ናይ ጎላጉል፣ ኣጻምእ፣ ጸላኢ ከኣ ጽቡቕ ድፋዓት እዩ ዘሎ፣ ብዙሓት ሚሊሻታት ኣለዎ፣ ገምገም ባሕሪ ይቆጻጸሮ እዩ፣ ናቱ ሓይሊ ኣየር ከኣ ኣሎ ልዕሊ ኩሉ። ንሕና ከኣ ካብ ቦታና ርሒቕና ኢና ንኸይድ ዘለና፣ ክንረድኦ ኣይንኽእልን ኢና። ነቲ ንሰዶ ሰራዊትሲ ረዳት ኣይከኣልን እዩ። ጸላኢ እውን መጥቃዕቲ ክገብር ይኽእል እዩ በቲ ግንባራት። ሳሕል ገጹ እንድሕር ከይዱ ደጀንና እዩ። እንድሕር ብርእሲ ዓዲ መጺኡ ንዓና ንግንባር ጊንዳዕ እውን ሃሳዪ እዩ። ደቀምሓረ እንድሕር ደፊእና ስግኣት ናቱ ከይዱ ከኣ ናብ ካልእ እውን ክጥመት ይኽእል እዩ። ሕጂ ንኸምዚ እቲ ዝሓሸ ስትራተጂ ዝተወስደ እንታይ እዩ? ነፍሲ ወከፍ ቦጦሎኒ ሓንቲ መስርዕ ክትቅርብ። ኣብ መወዳእታ ከኣ ነፍሲ ወከፍ ብርጌድ ሓንቲ ጋንታ እያ ክትበና። ባዕላ ከኣ መራሕ ጋንታ ክትገብረላ እያ። ነፍሲ ወከፍ ክፍለ ሰራዊት እቲ ትህቦ ሓንቲ ቦጦሎኒ እያ። እዚኦም ግን መሪጾም ዘውጽኦም ስለ ዝኾኑ፣ ብሓቂ እቲ ሰራዊትና ኩሉ ብቕዓቱ ተመጣጣኒ እዩ። ኣብ ህዝባዊ ግንባር እቲ ጽቡቕ ነገር ብቕዓት ናይቲ ሰብ ብሰብ ደረጃ መጺእካ ተመጣጣኒ እዩ። ብቕዓት ናይቲ መሳርዕ ድዩ ጋንታታት ከም ኣሃዱታት ተመጣጣኒ እዩ። እሱ ጽቡቕ ስለ ዝኾነ እቲ ምምራጽ እውን ኣይከበዶምን። ግን እቲ ዕላማ እንታይ ነይሩ? ንደንከል ዝኸይድ ሃቡና ዘይኮነ ወይ ኣዳልዉ ዘይኮነስ፣ ቅድሚ ነፍሲ ወከፍ ቦጦሎኒ ትስራዕ ሓያል ቅድመ ድፋዕ መስርዕ፣ ቅድሚ ድፋዕ ናይታ ቦጦሎኒ ትወጽእ ኣዳልዮም ጸኒሖም እዮም። ንሳ እዚኣ ተኣኪባ ሕጂ። ቅድሚ ድፋዕ ጸላኢኻ እንድሕር ደኣ ትኸይድ ኮይንካ፣ ብዙሕ ብቕዓት እዩ ክህልወካ ዝግብኦ። ቦጦሎኒ እዚኣ ተላ ኮይና፣ እዛ ቦጦሎኒ እዚኣሲ ቅድሚ ድፋዓ ትሰዳ ሓንቲ መስርዕ ኣዳልያ። ነፍሲ ወከፍ ቦጦሎኒስ ቅድሚ ድፋዓ ትኸይድ ሓንቲ መስርዕ ከተዳሉ እንድሕር ኮይና ከኣ፣ እቲ ብቕዓት ናቱ ጽቡቕ ብቕዓት ክህልዎ ክኽእል ኣለዎ። በዚ መሰረት እተን ጋንታታት ቆይመን ንዐኣን ክጥርንፈን ዝኽእል ሓደ ብቑዕ መራሕ ጋንታ ከኣ ገይሮምለን። ብኡ መጠን ከኣ እተን ጋንታታት ተጠርኒፈን ኣብ ሓይልታት መጽየን፣ ንሓይልታት ከኣ ንፉዓት መራሕቲ ሓይልታት ተገይሮምለን። ብኡ መጠን ቦጦሎንታት ቆይመን ንፉዓት መራሕቲ ቦጦሎን ኣምጺኦም ከኣ ኣቐሚጦምለን። ኣብ መወዳእታ እተን ቦጦሎንታት ምስ ተኣከባ፣ ኣዝዮም ብቑዓት ዝኾኑ መራሕቲ ብሪጌዳት ኣድልይወን። ብኡ መጠን ከኣ መራሕቲ ብሪጌዳት ተመሪጾም። እቶም ብሪጌዳት ምስ ቆማ ከኣ ክፍለ ሰራዊት እየን ዝኾና። እቲ ግንባር ክቐውም እዩ ማለት እዩ። ነቲ ግንባር ክመርሑ ዝኽእሉ ከኣ ኣብቲ ላዕሊ ብቑዓት ኣዘዝቲ ክኾኑ ኣለዎም። እዚ እቲ ኣብቲ ላዕሊ ነቲ ግንባር ክመርሖ ዝተመዘዘ ጀነራል ገረዝጊሄር እዩ ነይሩ ውጩ። ውጩ ነቲ ግንባር ብቑዕ ኣዛዚዩ፣ ምስቶም ምስኡ ዘሎ ኣዘዝቲ ናይ ብሪጌድ ደሚርካስ እቲ ብቕዓት ኣይትጠራጠረሉን ኢኻ። ሓቂ እቲ ውግእ ተንቀሳቓሲ ኲናት እዩ። ቀጻሊ ምንቅስቓስ እዩ። እንዳተንቀሳቐስካ ኢኻ ትዋጋእ ዘለኻ። ሓቂ እዩ፣ ሰራዊትና እቲ ተንቀሳቓሲ ኲናት እውን ቁሩብተይ ብዛዕባኡ ዝኣክል ንቕሓት ነይሩና እዩ። ቅድም ተንቀሳቓሲ ኲናት እዩ ነይሩ፣ ደሓር ናብ ቀዋሚ ኲናት ኣቲና። ኣብቲ ቀዋሚ ቁሩብተይ ኣደንዚዝና ነይሩ፣ ናይ ሳሕል 10 ዓመት። ደሓር ግን ምስ ናደው ምስ መጸ፣ ምስ ፈንቅል ምስ መጸ፣ ዳርጋ ተንቀሳቓሲ ኲናት እውን ኣጸቢቕና መሊኽናዮ ኢና ክንብል ንኽእል ኢና። ታንከኛ ኣሃዱታት እውን ኣሎ፣ መዳፍዕ እውን ኣለና፣ 130። ነቲ ተንቀሳቓሲ ኲናት ዝበሃል ዘድልዮ ኩሉስ ኣማሊእና ኢና። ሓደ ምሩጻት ሰብ ኣሃዱታት ኢና ኣምጺእና፣ ምሩጻት ሓለፍቲ ኢና ኣምጺእና። ዝኣክል ታንክታትን መዳፍዕን ንዕኡ ክኸውን ዝኽእል፣ ንዕኡ ክመርሑ ዝኽእሉ ከኣ ተመዚዞም። ኩሉ እዚ ቻይኒዝ ነቲ መካናይዝድ ኣሃዱታት ክውድቦ ተመዚዙ። እዚ ዳርጋ ብቑዕ እዩ። ብዙሕ ዘሸግር እውን የለን። ኣብ ደረጃ ብቕዓት መጺእካ እንድሕር ርኢኻዮ። እቲ ጸገም እንታይ እዩ ዝመጽእ? እቲ ቅድሜኻ ዘሎ ሓደ ነዊሕ ጉዕዞ እዩ። ኣብ ውሽጢ እዚ ነዊሕ ጉዕዞ እዚ እቲ ክትገብሮ ትኽእል ሓገዝ ነዚኦም ከኣ ውሑድ እዩ። ኣብ ውግእ ሰብ እንዳጎደለካ ኢኻ ትኸይድ። ውግእ ሰብን ገንዘብን እንዳበልዐ እዩ ትኸይድ እዩ ዝበሃል። ሰብ እንዳጎደለካ ኢኻ ትኸይድ። ውሽጢ እንዳኣተኻ ክትከይድ ከለኻ እቲ ኲናት እንዳተረረ ይኸይድ። ግን እቲ ወርሒ 2 ክጅመር ከሎ እቲ መጥቃዕቲ ኣብ ውሽጢ እቲ መስርሕ ከኣ እቲ ዝግበር እንዳተገብረ ክኸይድ ይኽእል እዩ ተባሂሉ ብኡ ተጀሚሩ። መጀመርያ ንጢዖ መጥቃዕቲ ምስ ተጀመረ፣ ካብ ጢዖ ክምለሱ እዮም፣ ኣይክእልዎን እዮም ዝበሃል ነይርዎ እዩ። ነቲ ናይ ጢዖ ንግሆ ምስ ተጀመረ ከባቢ ሰዓት 1 ኣቢሉ እዩ ተወዲኡ። ድፋዓት ኣለዎ ጸላኢ ሓቂ እዩ፣ ግን እቲ ኣብኡ ዘሎ ሰራዊት ብኻልኣይ ደረጃ ኢኻ ትጥምቶ። ናይ ውግእ ተመክሮ ናቱ ከምዚ ናይ ኣብ ኤርትራ ዘሎ ኣይኮነን። እቲ ናይ ጢዖ ንዓኻ ቀንዲ ዝዋጋእካ እቲ ባህሪ እዩ። ኣብ መወዳእታ ከዓ እንድሕር እቲ ጎላጉል ጽምኢ ማይን ካልእን ኣሎ ኮይኑ፣ ጸላኢ ዝቆጻጸሮ ቦታ እዩ። ዋላ ሓደ ወተሃደር እውን ብዙሕ ብቕዓት ዘይብሉስ ብዙሕ ዕንቅፋት ከምጻልካ ይኽእል እዩ። ናይ ጢዖ ተወዲኡ ኣብኡ ዝነበረ ሰራዊት ተደምሲሱ፣ እቲ ሓበሬታ ክትእክቦ ትኽእል እውን ትእክብ ኢኻ ኣብኡ። ኣጽዋር ናቱ እውን መጠኑ ነቲ ደለካ ክትጥቀመሉ ትኽእል ኢኻ። ኣብ ክንዲ ካብዚ ጽዒንካ ስዲ ጥይት ድዩ ካልእ ድዩ ካልእ ሲ ኣብኡ ቅሩብ ኣለካ ማለት እዩ፣ ንስንቂ ንኣጽዋር ዝምልከት። ካብኡ ቀጺሉ ንጢዖ ምኻድ እዩ። ጢዖ ነዊሕ እዩ። እቲ መንገዲ ከዓ ኣጸጋሚ እዩ። ከምዚ ናይ ሕጂ ጽርግያ ተሰርሖ ኣይኮነን። ተዃሊልካ ኣብ ገምገም ባሕሪ ዘይኮነስ በቲ ውሽጢ ኣቲኻ ደንካልያ ቦልዕቡይ ጌርካ ኢኻ ናብ ዕዲ ትኸይድ። እዚ ነዊሕ ግዜ እዩ ዝወስደልካ። ሕማቕ መሬት እዩ፣ መንገዲ ጽርግያ ብዙሕ የብሉን። ኮለል ክትብል ከለኻ ጸላእኻ ዝኣክል ምድላው ክገብር ዕድል ኣለዎ፣ ነዊሕ ስለ ዝኾነ እቲ ጉዕዞ። ጸላኢ ኣብ ጢዖ ሓደሽቲ ታንክታት ቀሪቡ፣ ሰራዊት ወሲኹ ተዳልዩ እዩ ጸኒሑ። ቅድሚ ጢዖ ምእታው እውን ጸላኢ ካብቶም ተመክሮ ኣለዎም ዝበሃሉ ክፍለ ጦራት ካብ ኤርትራ ከግዕዝ ጀሚሩ እዩ። በዓል 15፣ 17፣ 22 እዚኣቶም በብቁርብተይ ካብኡ ከግዕዝ ጀሚሩ። ናይ ጢዖ መጥቃዕቲ ሓቂ እዩ፣ ጽቡቕ ውጽኢት ነይርዎ። ልዕሊ ኩሉ ግን እቲ ኣብ ተንቀሳቓሲ ኲናት፣ ኣብ መንገዲ ዝጠፍአ ዓቕሚ ናይ ሰራዊት ጸላኢ ማዕረ ክልተ ሰለስተ ብሪጌድ ዝኸውን እዩ ካብ ኢትዮጵያ ዝመጸ ነይርዎም ብሪጌዳት። እቶም ካብዚ ዝኸድዎ ነይሮም መብዛሕትኦም እዚኦም ኣብቲ ጎላጉል ናይ ደንከል እዮም ተደምሲሶም። በጋባብ ኣዝሊቖም እንዳተዋግኡ ንቦትኦም ክምለሱስ እቲ ዕድል የለን። ኣብ ተንቀሳቓሲ ኲናት ከመይ ጌርካ ኢኻ ትተዓጻጸፍ? ነፍሲ ወከፍ ኣሃዱ ግዜ ከይቀተለት ቀልጢፋ ነቲ ምስኣ ዘሎ ጸላእስ ሰጊራቶ ክትከይድ ኣለዋ። ከምኡ ዓይነት ንቕሓትን መረዳእታን ታዕሊምን ዘለዎ ሰራዊት ቀልጢፉ እዩ ዝዕወት። እዚ ሰራዊትና ከዓ ብዙሕ ተመክሮ ወሲድሉ እዩ። ካብዚ ኩሉ ውግኣት ዝሓለፈ እንታይ እቲ ዝዓበየ ኣብ ተንቀሳቓሲ ኲናት ዘድልየካ፣ ዋላ ኣብ ኩሉ ዓይነት ኲናት ዘድልየካ፣ ምእንቲ ክትዋጋእ ኣይኮንካን ትንቀሳቐስ። ምእንቲ ክትንቀሳቐስ ኢኻ ትዋጋእ። ኣንጻር እዩ። ሕጂ ዘሕልፈካ እንተኾይኑ ስቕ ኢልካ ኢኻ ትሓልፍ። ተዃሊምካ ብድሕሪት መጺእካ ንጸላኢ ተንቁስ። እዚ ከም ኣጠማምታ፣ ከም ንቕሓት ኣብ ውሽጢ ሰራዊትና ዳርጋ ጸኒሑ እዩ። ዓዲ ዕለ ክንኣቱ ከለና ብኸምኡ ኢና ኣቲና። ንጸላኢ ገዲፍካስ ነቲ ዘድልየካ ቦታ ምእታው ናብቶም ኣዘዝቲ እዩ። ኩሉ ግዜ እዚ ከዓ ሰራዊትና ዝጥቀመሉ ዝነበረ ስልቲ እዩ። ብኻልእ ትዋጋእ ኢኻ፣ ግን ቀንዲ ዕላማኻ እንድሕር እቲ ኮማንድ ፖስት ናይ ጸላኢ ኮይኑ፣ እቲ ናይ እዝን ቁጽርን ቦታ ናይ ጸላኢ ኣብኣ ተኺልካ ኢኻ ትኣቱ። ድሕሪኡ እቲ ውግእ እንዳተዳኸመ እዩ ዝኸይድ። ኣብዚ እውን ተመሳሳሊ ኣገባብ እንዳተኸተለ እዩ ሰራዊትና ዝዋጋእ ነይሩ። መዳፍዕ 130 ስለ ዝኾነ ሓንሳእ ምስ ተቐመጠ ነዊሕ ቦታ እዩ ዝሽፍነልካ። ምንቅስቓስ ግዜ ኣይተጥፍእን ኢኻ። ሰራዊት ክንቀሳቐስ ጥራሕ ግዜ ቁሩብ ተይጠፍኣካ። ታንክታት ጽቡቕ ምልከት ስለ ዘለዎም ኣብ ታንክ ናይ ታንክ ውግእ ኣየጽንሕዎን እዮም። ታንክታት ናይ ጸላኢ ተቐቲልካን ጸላኢ ናይ ምንቅስቓስ ዕድል ናቱ እውን ሴርካዮ ኣለኻ ማለት እዩ። ስለዚ እቲ ውግእ ንጢዖ ምእታውሲ ዳርጋ ክልተ ክፍለ ሰራዊት፣ ሰለስተ ክፍለ ሰራዊት ናይ ጸላእስ ተደምሲሱ ኣሎ ኣብቲ መንገዲ እዩ። ድሕሪኡ ጢዖ ሓድሽ ታንክታት እዩ ጸኒሑ ካብ ኢትዮጵያ ዝመጸ። እተን ናትና ታንክታት እውን ዳርጋ 400 ኪሎ ሜተር ከይደንሲ ተዳኺመን እየን። መካኒክ ኣሎ ምስአን ሓቂ እዩ። እቲ ቴክኒካዊ መሰረት ሓያል እዩ። ምስኦም ዝኸይድ ናይ ጋራጅ ተንቀሳቓሲ ስለ ዘሎ ፀገም የብሎምን። ዋላ ሓንቲ ዕንቅፋት ከየጋጠሞም ከዓ እዮም ንኹሉ ስራሕ ገይሮሞ። ግን ሓደሽቲ ታንክታት ተረኸብካ ዝበለፀ እዩ። ኩለን እተን ሓደሽቲ ታንክታት ኣብኡ ፀንሓ ከም ብሓድሽ ዓጢቖም ንዐን ቀፂሎሞ። እቲ መጥቃዕቲ ክሳዕ ቤሉል ትበፅሕ ከዓ ኣብ መንጎ ብዙሕ ፀላእ ተደምሲሱ ከምዚ ክንዛረበሉ ዝፀናሕና ኣብ ቤሉል እዩ እቲ ዝበርትዐ ውግእ ኣጋጢሙ። ቤሉል ምስ በፅሐ ሰራዊትና ግን ሓቂ እቲ በጠሎንታት ምድኻማት ኣለዎ። ሓደ 500ን ገለን ኪሎ ሜተር ይኸይዱ ዘሎ ብዙሓት ዓበይቲ ውግኣት እዩ ገይሩ። ኣብ ተሃደመ ድፋዓት ዘለዎ ከም በዓል ጢዖ ዋላ በዓል ዕዲ ኣብ ተንቀሳቓሲ ኲናት ብብዝሒ ኣሃዱታት ናይ ፀላኢ ክፍለ ሰራዊታት ዝነበሩ ደማሲሱ ክኣቱ ከሎስ ከቢድ ምድኻም ነይርዎ። ፀላኢ ማዕረ ቤሉል 21 ክፍለ ጦር እዩ ዓጊቱ ፀኒሑ። ንሱ ሓድሽ ሓይሊ እዩ፣ ሓድሽ ክፍለ ጦር እዩ፣ ብዙሕ ተመክሮ ናይ ውግእ ከዓ ዘለዎ እዩ። ኣብኡ ትርር ዝበለ ግጥም ኣካይዶም እዮም። ኣብ መወዳእታ ግን ንዕኡ እውን ደማሲሶሞ ኣብ ምክልኻል እዩ ኣትዩ። ኣብ ቤሉል ኣብኣ ኮይኑ ንዓሰብ ክከላኸል እዩ። ደሚርካ ኩሉ ተሪኢኻዮ ማዕረ 21,000 ዝኸውን ሰራዊት ናይ ፀላኢ ኣብታ ግንባር እቲኣ ዳርጋ ኣትዩ። ኩሉ እዚ ከዓ ካብ ኤርትራ ዝኸደ እዩ ወይ ካብዚ ግንባራት ናትና ዝኸደ እዩ። እዚ ነቲ ግንባር ናይ ደቀምሓረ ዋላ ግንባር ናይ ጊንዳዕ ግንባር ናይ ኣፀቢቑ ኣውሒድዎ ኣሎ፣ ኣዳኺምዎ ኣሎ። እዚ እንታይ እዩ እቲ ስትራተጂ ይስራሕ ኣሎ ማለት እንድዩ። ፀላእስ ነስመራ ድዩ ምክልኻል ቀዳምነት ክህቦ ዋላ ንዓሰብ ምሕላው እዩ ቀዳምነት ክህቦ? ከምዚ ክንብሎ ዝፀናሕና ዋላ ንዓሰብ ክሕሉ ተኻእለ እውን ዓቕሚ ይብሉን። እቲ ሓደ ዓቕሚ ክገብሮ ክህቦ ዝኽእል ንዑ ብቑዕ ሰራዊት ካብቲ ግንባራት ናይ ኤርትራ ምልጋስ እዩ። እዚ እውን እንዳተፃገመ ዝገብሮ ዝነበረ እዩ። ክንደይ ደብዳብ ኣብቲ ኤርፖርት እንዳተገብረ ሓደ ክፍለ ሰራዊት ተስግር፣ ካልኣይ ክፍለ ሰራዊት ተስግር፣ ሳልሳይ ክፍለ ሰራዊት ተስግር፣ ብኸምኡ ዝኣክል ሓደ 21,000 ሰራዊት ኣስጊሩ። ቅድሚኡ ንኢትዮጵያ ሓለዋ ናይ ወያነ መጥቃዕቲ እውን ማዕረ እቲ ናትና ድኸይ ስለ ዝነበረ ህዝባዊ ወያነ ሳልሳይ ክፍለ ጦር ምስ ደምሰሶ 14 ክፍለ ጦር ካብ ኤርትራ ናብኡ ሓለዋ ናይ ኣዲስ ኣበባ ክኸውን ተበጊሱ እዩ። ሕጂ ኩሉ እዚ ደሚርካ ተሪኢኻ ከባቢ 30,000 ዝኸውን ሰራዊት ካብ ኤርትራ ወፂኡ ኣሎ። እዚ ነቲ ግንባር ምፍዃስ ዝፈጥር ማለት እዩ። ንመጥቃዕቲ ከዓ ዝቐለለ ገብሮ። ስለዚ ኣብ ቤሉል ምስ በፅሐ እቲ መጥቃዕቲ ናይ ደንከል እዩ እቲ መጥቃዕቲ ናይ ደቀምሓረ ከዓ ዝጅምር። ኣለኻ ዶ እምነት ኣለኻ።